سلامتنا تقبلوا فنونا مكتال تركبوا زخركم تعذبتنا هم يتوعلوا لهم ربع تمياز أفريقيا مع فرنسا دلوا هجراون زينات حيزلكم قريبة زلقادي بعبدي فلما عرس زينة عملوا زباف عبدت عمل رجاز وحسنة ماين حريشة ولمعاتن زتوكورن فتات يكايد الله ኣብ ስዊዘርላንድ ዝነብሩ ኤርትራውያን መንእሰያት ውዳ ቤታቶም ንምስፋሕን ንምድንፋዕን ዝዓለመ ዋዕላ ኣቃኒዖም ነበርትን ዝባባርንቱ ፍግረ መሬት ንምክልኻል ወፈራዊ ማእቶት የካይዱ ኣለዉ ኣብ ዜናታት ወፃኢ ሩስያን ህንድን ትማል ሓደ ሚያዝያ ዓመታዊ ሓበራዊ ልምድ ሓይል ባሕሪ ጀሚረን جرمن يوكرين 12 بليون دولار زواجو توسع وتدرو حجز كمتلخ قليتا بريطانيا بتحتي أنزل وادسيتات تابوسك مجلس بصحته سمع كتتكبر منقستي موريشيوس أزخاخيلو زرزر زينا أبنو زباف عبدت عم رجعت حسنة نسبن تريتن زجلجل ماي كمون حرشة ولا معز التكورن فتاتي كايدا له وكيل رينا إبراهيم نفع عند الدالو تبتب فيروز موسيقى تقربيا أب نوزبا أفعبت عقمي حرستوت قبل معت أحملتن فرتاتن كمون أكابه هبتماي كبن مبال سفيح مدباتي السلاسل كمزلو حلافي أهدو كتبا والمعت آتو أدريس عثمان حبيرم أب ممحدارات كوابيك أمجوا هكانون كبكبن زتجمل لمعت أحملتي بزتوهلله تمكرو كمون كيلاتات حرشا بزهبو سلطناتاتن استمهروتاتن أبايتا لوت يمتص كمزلو بمتقاس ناب لمعت فرتات أرانشي تامرن لمينن ناب زسغاغرلو درجة بصيحو خمزلو غليصوم أتو أدريساس عيبو وحسنت 6 ماي 7 تريتن موحاس بهزبي حيلتات مكلخالن بروجكت عدهالون أب ممحدارات كوابي مهداف أيداب أسقاقن شاباي مندرن زتهان صادقاتات عبي استواصو يقبرا خمزلوا بمحبار أب كبابين كساب 500 هكتاري لمع كمزلو أفليتهم وحسنت 6 ماي 7 مرقاقات تانكرات بموداد زكايد زلو سرح مس بزح تقماطون زساقما صدرا بيتاتن أخول سلازيكونا كقصل مخانة بمحبار أب تسرح نزساتفا زلوا أهادوتات بغاندو دما بروجكت عدهالو كفلاتا سراويت 30 حدن كمون هزبي موغيسوم حلافي لمعت ماي كتما أفعبت آتو برغت قبره وطن كاب كوباني عدهالو آتو آرون مولبرهان بوغنم مسرح مزرقح ناب نقطاتات توري ماي 500 كم تعمن اتسرح بتصبق يقصل كمزلون الرقاكيتهم نبرت بقديهم أقدمهم 6 ماي نمركاب رحوق كقعازي قداد منبارون بمزكار نتزعمم زلو سرح نمززام كاب زحتت آبركتو خمز قبرو الرقاكيتهم ኤርትራውያን መንእሰያት ነበርት ስዊዘርላንድ ተሳትፎ ምናብርክቶም ኣብ ሃገራውን ማሕበረሰባውን ፈታት ምዕዛዝ ውዳ ቤታቶም ንምስፋሕን ምድልዳልን ዝዓለመ ዋዕላ ቃኒዖም ካብቲ ቦታ ዝበዛሕና ትሕዝቶ መልክዕ ጸብጻብ ተዋሂዱሎ ልልታ ሃብተ ማርያም ከተወርበያ ኣብ ስዊዘርላንድ ዝነብሩ ኤርትራውያን መንእሰያት ተሞክሮታቶም ዝለዋወጥሉን ንቕሓቶም ዘበርኽሎም ባይታ ብምፍጣር በብከባቢ ተበጋጊሱ ዘሎ ውዳ ቤታቶም ንምስፋሕን ምድንፋዕን ዝዓለመ ዋዕላ ብ29 መጋቢት ኣብ ካንቶን ቲቺኖ ከተማ ልጓኖ ኣቃኒዖም ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቋሚ ልኡኽ ናብ ቤት ጽሕፈት ውድብ ሕብራት ሃገራት ኣብ ጀኔቫን ኣቶ ሃብቶም ዘርኣይ ተሳተፍቲ ኣብ ህሉ ኩነታት ሃገርን ምዕባለታት ዞባናን ኣመልኪቱ ኣብ ዘካየዶ ሰሚናር ውዳ ቤታትናን መሳርዕናን ብምስጣም ሃገራዊ ክብርታትን መንነትን ብምዕቃብ ከምኡውን ካብ ሓዲድ መኸትናን ልምዓትናን ከይተኣለናን ከይተዛነናን ናብ ሽቶና ክንምርሽ ከም ዝግባእ ኣስሚሩሉ حلاف ህዝባውን ከማውን ጉዳያት ኣቶ ተወልደ ዮሃንስ ቢጊድኡ ባህልን ክብርታትን ሕብረተሰብ ኤርትራ ንምኹላዕን ናብ ሓድሽ ወለዶ ንምስግጋሩን እትቀንድን መሰረታዊ ዕጥቂ ንቕሓትን ውዳብን ከም ዝኾነ ብምጥቃስ መንእሰያት ንቕሓትን ብምብራኽን ውዳቤታትን ብምድልዳልን ኣበርክቶም ኣብ ልምዓት ሃገር ንምዕዛዝ ኣበርቲዖም ክሰርሑ ተላብዩ ኣብ መወዳእታ ኣብ ወንበር ውዳብ መንእሰያት ስዊዘርላንድ መንእሰይ ኤልሻዳይ መስፍን ንዕላማን ዕማማትን ከምኡውን ቅርፂ ውዳቤ ጨንፈሮም ዝምልከት መግለጺ ኣቕሪቦም ተሳተፍቲ ብወገኖም ተመሳሰሊ ሰሚናራትን ርክባትን ቀጻልነት ክህልዎ ብምልባው ድልነቶም ንዝበረኸ ምኽቲ ኣረጋጊጾም
እቲ ኣጋጣሚ ካብ ሕብረት መንግስታት ኣሜሪካ ጀርመን ብሪጣንያ ሽወደን ዝመጹ ገዳም ድምጻውያንን ሙዚቀኛታትን ብዘቕረብዎ ባህላዊ መሰናድኦ ደሚቑ ነይሩ ናብ ካልእ ዜና ምስንሰግር ኣብ ከተማ ባሩንቱ ነበርቲ ምሕዳር ከባቢ መኸተ ሓመድን ማይን ብምዕቃብ ሳዕቤናት ፍግረ መሬትን ምክልኻል ዝዓለመ ሰፊሕ ወፍራዊ ማእቶት የካይድሎ ኣስታት 500 ነበርቲ ብሰሞን 2 ግዜ እናወፈሩ ዕውትን ንጥፈታት ይሰላስሉ ምህላዎም ዝሓበረ ክኢላ ምዕቃብ ማይን ሓመድን ኣቶ ጣዕም በይነ ዛጊት ኣስታት 50 ሄክታር ዛላን ከትርና መሬት ሕርሻ ከም ተሰርሐን ምፍዋስ ማይ ኩዕታት ባዕድ ማዕነት ይትግበር ከም ዘሎን ገሊጹ ተወፈራታት ኣካል ናይቲ ብደረጃ ንውዞባት ታሒዝ ዘሎ ማይን ሓመድን ናይ ምዕቃብ ዕማም ከም ዝኾነ ጠቂሱ ድማ ኣብተን ካልኦት ምሕደራት ከባቢውን ዝተወደበ መልክዕ ክቕፅል ምዃኑ ኣነፂሮም ኣለይትን ተሳተፍትን ናይቲ ወፈራ ብወገኖም ከባቢኦም ሳዕቤናት ፍግረ መሬት ዝተሃስየ ብምዃኑ እቲ ወፈራታት ኣገዳስነቱ ልዑል ከም ዝኾነ ብምጥቃስ ንምዕዋቱ ኣበርቲዖም ከም ዝሰርሑ ኣረጋጊጾም ኣብ ኖዘባ ተሰነይ መንእሰያት ነበርቲ ምሕዳር ከባቢ ተላዕቲ 1081 ጽጉማ ስድራ ቤታት ገንዘባዊ ሓገዝ ገይሮም ኣማሓዳርቲ ምሕዳር ከባቢ ነይሪና ብዝሃበው ሓበሬታ እቶም መንእሰያት ብዝወሰዶ ተበግሶ ዘዋህልልዎ 64,000 ናቕፋ ነተን ስድራ ቤታት ከም ዝማቐርሑ ብምግላጽ ንዝገበርዎ ሓገዝ ሞጊሱ ወደብቲ ናይቲ መደብ ወገኖም እዚ ኣብ ውሽጥን ወፃእን ዝርከቡ መንእሰያት ተላዕቲ 10 ዝወሰዶ ተበግሶ መርኣያ እናተወራረሰ ዝመፀ ናይ ምትሕግጋዝ ባህሊ ከም ዝኾነ ብምሕባር ነተን ስድራ ቤታት ንምልላይ ፃዕርን ዝገበሩ ኣማሓደርትን ኣነባብርትን ኣመስጊኖም ካብ ዝተሓገዙ ወገናት ወይዘሮ ውዳሴ ገብረ መስቀል ኣቶ ኢብራሂም መሐመድ ዓልን ኣቶ ኢብራሂም ሓሰንን በወገኖም ንዝተገብረሎም ሓገዝ ምስጋና ኣቕሪቦም ብኻልእ ወገን ኣብ ንኡዞባ ኮሌጅ ንቕሓት ተምሃሮ ብሕጊ ብምዕባይ ገበናትን በደላትን ምግታእ ዝዓለመ ኣስተምህሮ ተዋሂቦም ኣዛዝ መደበር ፖሊስ ንኡዞባ ተለን ተስፋ ልደት ወልደ ሚካኤል ኣብ ዝመሓላለፎ መልእኽቲ ሕጊ ዘይምፍላጥ ኣብ ታሕታትነት ስለዘየድሕን ኣፍልጦ ሕብረተሰብ ኣብ ሕጊ ዝዓብይሉ መድረኻት ምፍጣር ኣበርክቱ ምክልኻል ገበናትን በደላትን ምዕባይ ይስራሓሉ ከም ዘሎ ኣረዲኡ ዝኸርኩም ተዓዘብቲ ስዕብ ዜናታት ወፃኢ ደጊምና ንምክታልኩም ብኽብሪ ንዕድም ዜና ወፃኢ ሩስያን ህንድን ትማል ሓደ ሚያዝያ ዓመታዊ ሓበራዊ ልምድ ሓይል ባሕሪ ጀሚረን ዕላማ እዚ ኣብ ምብራቃዊ ማያት ህንዲ ዝካየድ ዘሎ ን6 መዓልታት ዝቕፅል ልምድ ወታደራዊ ዝምድናን ብቐንዱ ከዓ ሽርክነት ኣህዱታት ሓይል ባሕርን ምስፋሕ ምዃኑ ተገሊጹ ኣብዚ ናይ ሎሚ ዓመት ልምድ ካብ ክልቲአን ሃገራት ኣሽሓት ወታደራትን ብርክት ዝበላ መራኽብን ይሳተፉ ምህላዎም ተፈሊጡሎም ካብ 2003 ጀመረ ሓበራዊ ልምድ ሓይል ባሕሪ ሩስያን ህንድን ዓመታዊ እናሰፍሐ ክመጽእ ምጽንሑ ጸብጻባት ይረድኡ ወታደራዊ ዝምድና ክልቲአን ሃገራት ብዓይነትን መጠንን ናብ ማዕበል ይመጽእ ከም ዘሎ ዝፍለጥ ኮይኑ ህንዲ ካብ ሩስያ ንትሽምቶ መጠን ኣጽዋር ከባቢላቶ ከም ዘላ ይግለጽ ብደረጃ ዓለም ገዚፍ ዕድጊ ኣጽዋር ካብ ዝገብራ ሃገራት ዝኾነት ህንዲ ዝዓበየ ክፋሉ ካብ ሩስያ ከም ትሽምቶ ይፍለጥ መንግስቲ ጀርመን ዩክሬን 12 ቢልዮን ዶላር ዝዋግኡ ተወሳኺ ወታደራዊ ሓገዝ ከም ዝልእኽ ኣፍሊጡ እዚ ዘመናዊ ሚሳይላትን ጸረ ሚሳይላትን ዘጠቓልል ደገፍ ኣብ ቀረባ መጻኢ ክልኣኽ ምዃኑ እዮም ሰመዚ ጀርመን ገሊጾም እዚ ሓድሽ ደገፍ ሃገራት ኤውሮጳ ኩናት ዩክሬን ብሰላም ንምዕራፍ ድሌት ይኹን ተበግሶም ዘይብለን ዘነጽር ምዃኑ ሚኒስትሪ ጉዳያት ወጻኢ ሩስያ ወቒሱሎም ጀርመን ኣሜሪካ ተኸቲላን ዩክሬን ዝዓበየ ወታደራዊ ደገፍ ዝገብራ ኣባል ሃገራት ኪዳን ሰሜን ኣትላንቲክ ኔቶ ምዃና ጸብጻባት ይረድኡ ምምሕዳር ፕረዚደንት ዶናልድ ትራምፕ ኩናት ዩክሬን ብሰላም ንምዕራፍ ምስ ሩስያን ዩክሬንን ዝርርብ ጀሚሩ እኳ እንተሎ ሃገራት ኤውሮጳ ግና ነተበግሶን ድሕሪት ዝጎትት ስጉምታት ይወስዳ ምህላውን ናይ ቀረባ ተዓዘብቲ ይጠቕሱ ብሪጣንያ ብትሕቲኣን ዘለዋ ደሴታት ቻኮስ ክትመልስ በጻሓቶ ስምዕ ከተተግብር መንግስቲ ሞሪሸስ ፀዊዑ ብሪጣንያ ነተን ደሴታት ሞሪሸስ ከተረከብ ከም ተሰማምዐት እንደኾነ ግና ተግባራውነት ናይቲ ስምዕ ተደናጉዩ ከም ዘሎ እዩ መንግስቲ ሞሪሸስ ዝወቅስ መንግስቲ ብሪጣንያ ነቲ ብዝሓለፈ ዓመት ዝኣተወ ስምዕ ንምትግባር ከም ዝሰርሑ ክገልጽ ጸኒሑ ይኹን እምበር ኣሜሪካን ብሪጣንያን ኣብተን ደሴታት ንዘሎ ማዓስከራተን ከም ዘየግዕዛ ይሕብራ ስለ ዘለዋ ተግባራውነት ናይቲ ስምዕ ምሉእ ከም ዘይከውን ክኢላታት ይሕብሮም ብሪጣንያ ብ1960ታት ነበርቲ ናይተን ደሴታት ብምብራር ነተን ደሴታት ኣብ ትሕቲ ቁፅራ ከም ዘእተወተን ዝፍለጥ እዩ ውድብ ሕብራት ሃገራት ተን ደሴታት ንሞሪሸስ ክርከባ ተደጋጋሚ ጻውዒት ከቕርብ ጸኒሕሎ እስራኤል ኣብ ውሽጢ ሓደ ሰሙን ንኻልኣይ ግዜ ኣብ ልዕሊ ሊባኖስ ደብዳብ ነፈርቲ ካይዳ በቲ ኣብ ደቡባዊ ክፋል ቤይሩት ዝተፈጸመ ደብዳብ ሰብኣዊ ንዋታዊ ክሳራታት ከም ዝወረደ ዝሓበረ ምንቅስቓስ ሕዝቡላ ናይ መልሰ ግብሪ መጥቃዕቲ ከም ዘካይድ ኣፍሊጡሎም
بس دما خاورحي حدار 2024 أقواريتو تنحم اللواء تخص إسرائيل حزب الله داقماي كجمر العل تخولوهم زلو تقليتو إسرائيل بتمنك سغاس متكعت روكيت كم تفتم الله بمخصاصيا أبزا حالف السون حدش دبداب جميرا تمنك سغاس قنانة تزغرب اللو خسب من ساق إسرائيل تأتا ليبانوس المزراك تنكا سغاس كم زلاو قيسلوم إسرائيل من قصاص حزب الله كاب 27 حزار سمع من كرات تخصي كم زغبر كو انت تقلصه إسرائيل بتدغاغامي خطحسو من حياتو قاس إسرائيل كاب مودات 2023 ናብ ሊባኖስ ከተካይዶ ጸንሐት ወታደራዊ ስርሒት ልዕሊ 4000 ሰባት ከቆተሉን ከለው ልዕሊ 10000 ቆሲሎምን ከቢድ ንዋታዊ ዕንወት ወሪዱን ህዝባዊት ሪፐብሊክ ቻይናን ሩሲያን ስትራቴጂካዊ ስምዓት ምኽታም ኣብ ዝኽእል ናይ ሚኒስትራት ጉዳያት ወጻኢ ዝርባ ካይደን ሚኒስትራት ጉዳያት ወጻኢ ሰርጌይ ላቭሮቭን ዋንጊኢን ተማላዕ ሓደ ሚያዝያ ሞስኮ ኣብ ዘካይዶ ርክብ ሃገራቶም ኩሉ መድያዊ ዝምድናን ብሓፈሻ ቁጠባውን ጸጥታውን ድማ ብፍላይ ምስፋሕዮም ዘትዮም ክልቲኦም ሚኒስትራት ኣብ ጉዳይ ዩክሬንን ማእከላይ ምብራቕን ከም ተዘራረቡውን ክፍለጥ ተኻይልሎም ኣብ ሩስያ ናይ 3 መዓልታት ዑደት ዝፍጽም ዘሎ ሚኒስተር ዋንጊኢ ምስ ፕሬዝዳንት ቭላድሚር ፑቲን ተራኺቡ ከም ተዘራረቡውን ተገሊጾም ዝምድና ህዝባዊት ሪፐብሊክ ቻይናን ሩስያን ዓመታዊ ናደንፈዕ ይመጽእ ከም ዘሎዮም ጸብጻባት ዘረዱ ዜናታት ምዛም ኣርእስታት ዜና ክደግመልኩም ኣብ ንውዘባፍ ዓበት ኣብ ምርጋጽ ውሕስነት ማይን ሕርሻዊ ልምዓትን ዘተኮረ ንጥፈታት ይካየድ ኣሎ ኣብ ስዊዘርላንድ ዝነብሩ ኤርትራውያን መንእሰያት ውዳቤታቶም ንምስፋሕን ንምድንፋዕን ዝዓለመ ዋዕላ ኣቃኒዖም ነበርቲ ንኡዘባ ባርንቱ ፍግረ መሬት ንምክልኻል ወፍራዊ ማእቶት የካይዱ ኣለዉ ሩስያን ህንድን ትማል ሓደ ሚያዝያ ዓመታዊ ሓበራዊ ልምድ ሓይሊ ባሕሪ ጀሚረን جرمن يوكرين 12 بليون دولار زواجو توسع وتدرو حجز كمت الخليجة بريطانيا بتحتي أنزل وعدة سيدات تشاكوز ملس لسحته السمع كتتكبر منغستي موريشيوس الزخافير بارك زخوركم تعزبتنا ساعة سزالو زينات هتاب سزازي تالكم